ማሺ፣ ማሺ፣ ማሺ። ኣነ እኮ ሃንግስ ኣባይ ጥራሕ በዚሕኒ፣ ኖ፣ ሃንግ በዚሕኒ። ሰላም፣ ከመይ ቀኒኹም ጋይስ? ካፊል፣ ኩሉ ሰላም፣ ኩሉ ኣማን፣ ኩሉ ተማም፣ ኩሉ ፍሬይደ፣ ኩሉ ፓዝ፣ ኩሉ ላፓስ፣ ኩሉ ፒስ ድዩ? ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ ክንስሕቕ ኢና መዲና ዘለና። ስለዚ ናይ ሳንዲያጎ ቶፕ 10 በቃ ፋኒስት ዝኾና ሕክያታት ናይ ሳንዲያጎ ኣኪብና ኣለና። ስለዚ ክንርኢ ኢና ማለት እዩ። ስለዚ ሳብ ፋይናል መደብ ትጽንሑ፣ ቅድሙ ግን ፕሊዝ ላይክ ኤንድ ሳብስክራይብ። ፒስ። ቺፕ ቺፖ ካፊሪ። እዮም እምበር መብዛሕትኡ ግዜ ከዓ ሓለፍቲ ዋላ ዓበይቲ እንድሕር ሪኢኹም ሳዕስዒት ካብ ቴምቦ ዝወፀ ሳዕስዒት ክስዕስዑ ሪኢኹሞም ትኾኑ። ምስ ኣደይ ኮይና ቴሌቪዥን እናረኣናሲ ኣብ ገለ ከባቢ ሓደ ገለ ሓላፊ ይስዕስዕ ነይሩ። ካብ ቴምቦስ ወፃኢ ከምዚ ናይ ቱሪስት ዝመስል። ረእዮም፣ ረእዮም፣ ብርክቲ እዚ ሓላፊ ዓቢ ከሎሲ ሳዕስዒት ዘይክእል ኢለያ። ኣንታ ግርማይ ወደይ፣ በዓል ንስኻ ሳዕስዒት ክትላመዱ ከለኹም፣ ንሶም ከኣ ብንኣሽቶኦም ሓላፍነት ይላመዱ ነይሮም። ካልእ ግዜ ኣብ ካልእ ከተማታት፣ ኣብ ካልእ ዓድታት ግን ትፈልጥዎ ኢኹም፣ ሓደ ሰብኣይ ከምዚ ገይሩ እሱ ኣብ መንደቕ እንዳበላስ፣ እቲ ካልእ ከኣ መጺኡ ጣዕጣዕ ኣቢሉስ ኣብል ነይሩ። ሽዑ እታ ሓደ እዚኣ ሰኺራ እያ ነይራ፣ እዛ ሰብኣይ እዛ ከምዚ ትብል ነበረት። ኣታ ብዓቢኻ ሳብ ዝስረኻ ኣውጺእካሲ ፈንጂ ትተክል? እቲ ፈንጂ ዝተክል ዘሎ እንታይ ናትካ ኸ ጀርዲን ዲኻ ተስቲ ዘለኻ? ኣብ ድሕሪ ናጽነት ምስ መጻና፣ እቲ ቀንዲ ነደይ ዘሰንበዳ ነገር፣ ክልቴና ብሓንሳእ ኢና መጺና። ሽዑ ርኢ ምስ ኣበለትኒ፣ ምስ ሰበይቱ ማለት እዩ። እልልልልልልል፣ እዋይ፣ ግርማይ ወደይ ናጽነት ከምጽእ ኢልና ዝሰደድናዮ ሰበይቲ ከኣ ኣምጺኡ። ናህናሲ እተን ደቂ ኣንስትዮናስ ከክንዲ መንቆርቆር ናይ ጃሎን ገለ እዩ ዝኸውን እቲ ጡበን። ኣብዚ ክንዲ መኹባዕቲ ክኸውን ኣሎ። ዋላ እዚ ናይ ሓንቲ ኡጋንዳዊት እዚ ኣብ ዓድና ወሲድካ ን19 ኣዋልድ ክሽረፍ ይኽእል እዩ። እወ፣ ክሽረፍ ይኽእል እዩ። ኣብ መጨረሻ ኣብ ባረንቱ፣ ኣነ ዝነበርኩሉ ናይ መጥባሕቲ ኣሃዱ እየ ነይረ። ባረንቱ ምስ ተታሕዘት መጽሓፍ ርከብ፣ ገለ ርከብ፣ ኣነ እንታይ ይረክብ? መጽሔት። በቲ ግዜ እቲ ብከምዚ ናይ ሕጂ ኮን ነዊሕ እዋናት ሲ ርኢና ስለ ዘይንፈልጥ ሲ ዋላ ረጂ ቤቶ ገይራ ኮስትሞ ገይራ ዝተሳእለት ጓል ተኮይና ሲ ዳርጋ ፖርኖግራፊ እዩ። ረጂ ዝልቕ እናበላ ስለ ዝነበረታ ሓቢኤ ሒዘያ ኣብ ሳንጣይ። ምዝላቕ ምስ ኮነ ሒዝካያ ዝልቕ እዛ መጽሔት። ኣብ ሓደ ቦታ ምስ በጻሕና፣ ደሓን ደሓን እዮም ኢለ ንዘይነግሩ ንዘይነግሩ ወሲደ ርሑቕ ከይድና ኣብ ሓንቲ ገረብ ኮይና 1 ሰዓት 2 ሰዓት ምስ ዝኾነ ሰብ ከይትነግር። ካልእ ሒዘዮ ከይድ ተሪዮ ሪዮ ንዝኾነ ሰብ ከይትነግር። ዋይ ኣይነግርን እየ፣ ክትደግመኒ ኢኻ ሓንቲ መዓልቲ። ከምኡ እንዳልናሲ ተረዛዚቕናላ፣ ተቓዛዚናላ እብለካ እዛ መጽሔት። ድሕሪ ክንደይ ወዲ ኣስመራ ዝበሃል መራሕ ጋንታና ሰሚዕዋ እዛ ነገር፣ ከም ገለ እታ ዘረባ በጺሓ። ሽዑ ሳንዲያጎ፣ ሳንዲያጎ ኢሉኒ ብማዕዶ ርእዩኒ። ና መጽየ። እስኻ መጽሔት ሒዝካ ኣለኻ። ናይ ምዕራብ መጽሔት ኣምጻእያ። ሕራይ ደሓን ኣምጽእያ። ድሓር ርኢ፣ ርኢ፣ ርኢ ኣቢልዋ። ደሓን በቃ፣ እኳ ኣምጻእካያ። ብዛዕባ እቲ ጌርካያ ዘለኻ ኣብ ኣኼባ ክንዘራረበሉ ኢና። መቕጻዕተይ ድየ ክወስድ፣ ካልእ ድየ ክወስድ ማለት እዩ። እዚኣ ግን ሕጂ፣ ሕጂ ክነቃጽላ ኢና። እዚኣ ጌርካ ኣብ መስርዕኻ ከይደ። ድሕሪ 2 ሰሙንሲ ብማዕዶ ወዲ ኣስመራስ ነታ መጽሔት ሒዝዋ ከምዚ ይኸይድ ርእያ። ወዲ ኣስመራ፣ እታ መጽሔት ደኣ ኣይተቓጸለት እንድያ። ሳንድሽ፣ ከምቲ ንስኹም ተቓጸልኩምላ ንሕና ኸኣ ቁሩብ ክንቃጸለላ እባ። ተሰሊፎም ምስ መጹሲ ብሓደስቶም ከለዉ ኣብ ሜዳ ክትበኪ ገለ ኣደይ መይታኒ፣ ኣቦይ መይቱኒ፣ ሓወይ መይቱኒ ገለ ኣይትበክን ኢኻ። ምጽናዕቲ ምትራር ገለሲ ኣብ ኣሽሙ ትኸውን ኢኻ። ኣይተርእዮን ኢኻ ዋላ እንተሓመምካ እውን። እዚ ሓድሽ ስለ ዝኾነሲ ድሕሪኡ ተሰለፉ፣ ድሕሪ 3 ወርሒ መጺኦምሲ ኣዴኻ መይተን ኢለንኦ። ንዓይ ከኣ ልግብ ከኣ ኢሉኒ። ኣንታ ሳንቲያጎ ሓወይ፣ እዛ ኣደይ መይታሲ ገጸይ ከይከደንኩላ። ኣይ፣ ዋላ ብገለ ከይደ ዶ ኣነሲ ምወሰድካኒ ዶ ብገለ በረኻ መልቀስኩላ ምበኸኹላ እዛ ኣደይ ማዓረይ ገለ እንዳበለኒ። ሓንቲ መዓልቲ ንዓና ይበል ኢለዮ። ሓደ ሩባ ከይድና፣ እቲ ሩባ በዚ ጎኑ ድመጾ ነናእሽቱ ሩባታት ኣለዎ፣ ከምዚ ሽንጭሮታት። ኣነ በቲ ካብቲ ሩባ ከይመጽዎ ኣነ ክኽልክለሉ በዚኣ ኮይነ፣ እንተመጹ ፊስካ ክገብረልካ እየ ተቢለልካ፣ ካብ ዝኾነት ዓይነት ብኽያት ጠጠው ተብል ገለ ኢለዮ። ከይዱ በዓቲ ዓይነት ኮፍ ኢሉ ከምዚኣ ኢሉ ኣደይ ኣደይ ክብል ከሎስ በቲ ዘይሓሰብናዮ ሸነኽ ክልተ ተጋደልቲ ዕጥቆም ገይሮም ካላሽኖም ሒዞም ሓሻው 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 ርይ ኣቢልዎም ኣደይ ኣደይ ክብል ጸኒሑ ኣብኣ ከሎ ሽዑ ኣደይ ወላዲተይ ኣደይ ወላዲተይ። ተጋደልቲ ኣብ ብዙሕ ክፋላት ናይቲ ሕብረተሰብ ስራሕ ዝጀመሩ ኣለዎ። እዚ በዓል ኣውቶቡስ እዩ። ፎቶሪኖ ኣለዎ። እቲ ፎቶሪኖ ከዕልሉ እንከለዉ ብሓንሳብ፣ "እዚ ካብ ባረንቱ ዝሃደምኩምሉ ግዜ" ይብሎ። እታ ወዲ፣ "መን ሃዲሙ?" "ዘዝለቕኩምሉ" በል፣ ምዝላቕ እዩ። ካልእ መዓልቲ፣ "እዚ ጠቕላላ ምሽ ሒዝኩማ ነይርኩም፣ ድሓር ኣብ ጊንዳዕ እዚ ዝሃደምኩምሉ ግዜ"፣ እታ ወዲ፣ "ምዝላቕ በል፣ ምዝላቕ።" ምዝላቕ እወ እንዳረሳዕኳ እንደ ብዙሕ ግዜ ሃዲምኩም እናበሎ። ካልእ ግዜ እቲ ፎቶሪኖ ኣብዚ ከሎ ሓደ ከመይ ዝበለ ሓዊ ዝኾነ ሰራቒ ካብዚ ገለ ኣቑሑት ሒዙ ብቁጽ ይብል። "መን እዩ እዚ?" "እዚ እቲ ናይ ጁባ እዩ፣ ብርሃነ ድዮም ዝብሎ?" "እንታይ ደኣ ኮይኑ ኣሎ?" "ዋ፣ ካብዚ ሰሪቑ። እሞ ኸ የዝልቕ ኣሎ።" ኣታ ወዲ፣ እዚ የዝልቕ ኣሎ። የዝልቕ ኣሎ ትብሎ ኣሎ? የዝልቕ እዩ ዘሎ፣ ሕጂ ከይንሕዞስ የዝልቕ ኣሎ። ይሃድም እዩ ዘሎ እዚ። እሞ ይሃድም ትበልናካ የዝልቕ ትብል፣ የዝልቕ ትበልናካ ይሃድም ትብል። ቁሩብ እባ ንዓና ከዓ ሕሰበልና ኢልዎ፣ ማለት እንዳተሓዋወሶ ነው። ቅድም ሜዳ እንከለና ሓደ ሰብኣይ ናይ ሜድያ ኩላ ሕክያቱ ከዓ በቃ እቲ ዕላሉ ገለ ከዓ ብምሉእ ናይ ሜድያ እዩ። ብርቱዕ ፍቕሪ፣ ብርቱዕ ሃገራዊ ፍቕሪ ንተጋደልቲ ዝነበሮ ነይሩ። ሕጂ ኣፍዓበ ምስ ሓዝናያ ነቲ ዝተወልደ ቆልዓ እንታይ ኢልዎ? በንቅሮም ተኽላይ። ዳሕራይ ጸኒሑ ጸኒሑ ባጽዕ ክትውቃዕ ኮላ ዝተወልደ ከዓ እንታይ ኢልዎ? በትኖም ተኽላይ። ደቀምሓረ ክትውቃዕ ኮላ መወዳእታ ዝተወልደኸ ደምስሶም ተኽላይ ኢልዎ። ዳሕራይ ተጋደልቲ ኣቲና 91 ኮይኑ 92 ኮይኑ ሰብኣይ ኮንትሮባንድ እያ ትሰርሕ። በዚ ተኸደ ገለ ይሕዝዎ። በዚ ተኸደ በቲ ግዜ ተጋደልቲ ማለት ከምዚ ሸለል ገለ ምባል እውን የለን፣ ብጣዕሚ ስትሪክት እዩ ዝኸውን ነይሩ። እዛ ሰብኣይ በጋ ኮንትሮባንዲስት ኮይና በቲ ተኸደት ትተሓዝ፣ በቲ ተኸደት ትተሓዝ፣ በቲ ተኸደት ትተሓዝ፣ 2 ዓመት ክትሰርሕ ኣይከኣለትን። ፈሓም ገለ ከም ገለ ትገብር ኣብ መገዲ ትተሓዝ፣ ዕንጨይቲ ኣብ መገዲ ትተሓዝ፣ ገለ ኮንትሮባንድ ኣቕሓ ኣብ መገዲ ትተሓዝ። ሽዑ ኣብ ሳልሳይ ዓመት ዝተወልደ ወዱስ እንታይ ክብሎ ኢሉ እንዳተጸበ ነይሩ ሰብ። መክቶም፣ በንቅሮም፣ በትኖም ገለ ኢሉ እንታይ ክብሎ ኢሉ እንዳሓሰበስ ምስ ተወልደ ነቲ ቆልዓ እንታይ ኢልዎ? ንየበሎም ተኽላይ። ኣብ ቀብሪ እንድሕር ውዒልኩም ኮንኩም ከኣ ብዙሕ ግዜ ሞባይል ሽግር ትፈጥር እያ። ነዚ ሲ ንሓደ ሰብኣይ የደዕሎም ነይሮም። ገለ ሰባት ኣመንቲ ሰብኡት ኣለዉ። ማለት ሰብሲ ዝነገርካያስ ሓቂ ድመስሎ። እዞም ሰብኣይ ኮፍ ኢሎም ይነግሮም። ቀብሪ ከይድና ከለና ከምዚ ኢልና ሲ እንዳተቐብረ ከሎ እቲ ሰብኣይ፣ ሓደ ሰብኣይ ሞባይል ተደዊላቶ። እሞ ኸ እቲ መደወሊ ሙዚቃ ናቱ ኣይወታታታታ ኣይወታታ ከንፈራ ሂባትኒ ተበሪሁኒ እዩ ድብል ይብሎ። ዋ ዓው ሰብ እናሞተ ይኹም ኢሉ ጌጋ እኳ እዩ። ናብ ቀብሪ ክትከይድ ከለኻሲ ቅይር እንዳኣልካ ተብሎ። ሞት ሕዝምቲ፣ ሞት ሕዝምቲ። ብቴምቦ ይኹን ብቕኒት ምስቲ ብኽያ ትኸይድ እዩ። ካብኡ ኸ ደኣ እንታይ ገበርኩም? ኣንታ ሰብኣይ ግደፍ ኢልናዮ። እታ ሞባይሉ መሊሳ ትድውል። ኣይወታታታታ ስምዒት ዓለም ከንፈራ ሂባትኒ ተበሪሁኒ። እሞ ኸ ሽዑ ካህናት ባዕሎም ገሪምዎም፣ ንሕና ገሪሙና። እዚ ሬሳ ብለካ ኣለኹ፣ ነዚ ኮምፔንሳቶ በንቂሩ ንዓላ ኣቡኩም፣ ንሕና ክንቅብር መጺና ዋላ ከንፈራ እሞ ኸ ጎዩና። ኣበይ ኣብጺሕኩም? ክሳዕ እቲ ቁልቁል ኣብጺሕና ንኹሉ ዝቐባራይ ጎይዎ። እንታይ ትብል ወደይ? ሱዳን ኣብዚ ኣብ ገለ ሃገራት ዋላ ኣብ ወፃኢ እውን ገለ ሓደ ሓንቲ ቆፅሊ ኣሎ፣ ጠቕሊልካ ምስ ሰተኻዮ ወይ ምስ ሰተይዎ ከም ገለ እዩ ዝገብር እቲ ነገር። ሕጂ ሰብኣያ ሲ ከምኡ ለሚዱ ሕጂ ከምዚ ገይሩ እዩ ምስ ኣበሎስ ዋላ እቲ ክሪኣ እንከሎስ ከም ገለ እንታይ ዓይነት ሽጋራ ድዩ? ሽጋራስ ቀደም ንፈልጦ ኢና፣ እንታይ እየ እንዳለስ ይገርማ ነይሩ ሰበይቱ ከዓ ይነገራን ምስ በለ ኣብ መንጎ ገዲፉ ባኞ ኣትዩ። እታ ሰበይቱ እዚኣሲ እንታይ ነገር እያ ኢላ ወሊዓ። ኢላ ወዲኣ ናብ ወዳ ከይዳ ከጥብዎ ኢላ ሓቑፋቶ ነቲ ወዳ። ከምዚ ምንም እንደይገበረት ኣይረኣኹን ክትብሎ ነታ ሽጋራ እኮ እያ ከምዚ ሒዛ ጡባ ከዓ ከምዚ ሒዛ ውፅእ ኢሉ ተሓፂቡ ንሱ። እቲ እንታይ ትገብሪ ኣለኺ? እዋ ወደይ የጥብዎ ኣለኹ። እንታይ ዲኺ ትገብሪ ዘለኺ? ኣንታ ኣጥብዎ ኣለኹ። ርእሱ እኮ ንታሕቲ፣ እዚ ትጥንኩ እኮ ኣብ ማዕኮር እኮ ጌርክዮ ዘለኺ። እወይ፣ ኣነ ከዓሲ እዚ ከንፈሩስ እንታይ ኮይኑ? ሪስፔክት፣ የቐኒልና ሳንዲያጎ። ሶ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ድሕር ፈቲኹሞ ላይክ ግበሩ ኤንድ ሳብስክራይብ። ክሳብ ኔክስት ቪድዮ፣ ፒስ።